سلام كمي كنينا سلام ليكم سلام تلو تسفاي قبر سامي العقبة يمسخم زلخو أبزنا إلهم مدبنا دما بزعبا سيلفر ويكا بزعبا برور كنرينا مالتي كلتشحن عسران حموشتن حدا زعبة عود انفستمنت توهايلو قلت زخيل كلتشحن عسران حموشتن سيلفري مالتي ويون بروريو إذا بخمة يخون كيلو وي إذا سلمنتا يخون كيلو أنت دايلنا قالوا مي أسفحنا هنقول زينا مالتي كلتشان يسرها مشانجن زعابة عاب عود كم زخالة رأس مال برور إيو ويكا سيلفري مالتي بوجه مع كانيتات ولا بتي return on investment راين تدارين ياسي سيلفر أزيو عاب عود تقوانات فيه زعامة الزمالتي انت دا ارينايو سيلفر ابزا عمتزي تراي ابزا عمتزي تراي سيلفرسي كداي كم زوسخه كنريو نابزي ابزا عمتزي تراي سيلفر 241% كوسخ رينا لنا مالتي ابزا عمتزي رايو 241% كوسخ رينا لنا سيلفر مالتي سيلفر ابزا عمتزي نجولد نورقي مولو بمولو سعيرو ويون أواتاتيو وينان ريو مخنياتو ورقي انت دا أرينايو أبزا عمتزي 71% ترايو سيخو نبيتكوين أبزا عمتزي مولو بمولو سعيرو مخنياتو أبزا عمتزي بيتكوين فلاتين يرو إنفاكت قوديلو خمان كابتي زنوبروز حالفة كابزوحات كالوت ستوكسون كمزا عينت 241% تابع عمت كمتص إذا خال ستوكون ميبي وحدي بتعم وحدي يلن ويوحدي مالتي 241% عبيت كمتص إذا خال أبزع عمت الزمالتي ميبي بعد بالنتير قلهم كونوا زقولتهم مور aggressively كجزء زرعنا يا مالتي حجي إزي 241% نرؤيه زلنا كمنتاي سلمنتاي غمز عينت عبيت كرئخ إيلو سيلفر نايزي أبزع عمت زيو كم زنريو زلنا أبزع عمت زي بقندو أب حمش عمت كباب خلتا 100% خوش سخرينا لنا أبزع عمت زجن 241% عبيت كرئي رينا لنا مالتي إذا مالت انتهي مالتي أب جانوري 2025 انت دا أب سيلفر $6 أو فيركاوي ون ناي $6 برور انت دا أجازي خاسي أب ساعات زي قلت شحن 400 كتشوت أدخلي خا مالتي شحن $400 سي مخسب كفتر لك كيلو لو مالتي سيلفر حدا خاب توم أزيوم عوتات كموديتي عوتات نايزي عمت زمع قبر اسمالات كخونو زخالو مالتي إذا خون زخال سلمنتاي لومي نعوينا خنزارو ولو مالتي سيلفر كمزا عينت عبيت كمزا زخاله بخمئي ويكا سلمنتاي إذا عبيت زخمسو أخي إلو انتدا إلنا مجمريا سيلفر حدا كاب عينتات حاتين كوينو حدا كاب عينتات ميتالس كوينو أب إندسترياوي عالم أب زحج زلنا إندسترياوي عالم لعول طلبن لعول أقداسنتن زلوم عينت حاتساويني مالتي one type of metal سي سيلفر أزيو لعول زخون أقداسنت اللو زخون حسكايا زلخا نجر برور اللو زخون حسكايا زلخا إلكترونيك يخون أوتوموتيف يخون ميكانيكال يخون قلي يخون برور سي اللو مبزحتو زي نحنا نتقومولو أب معالتاوي هيوتنا نتقومولو برور زي بولو دارقا يلن مالتي إذا بخميو كخون كيلو انت دايلنا مخنياتو اتي ناي سيلفر بحري إلكتريكاو بحري ناي سيلفر فخصتون إلكتريكاو بحرناتون نسيلفر لعول تتقلابنت زلو يقبرو لعول تتقلابنت زلو يقبرو مالتي سلمنتاي لعول تتقلابنت زلو يقبرو مخنياتو أدلاينتو أب نفسه كف إندستري أزيو لعول سلازخونه مالتي كم أبنت انت دعوة سيدنا سيلفر كم أبنت انت دعوة سيدنا كما أبنت انت دعوة سيدنا سيلفر كابتوم زعبيو أقداسنة إندستريا أقداسنة زلوم سلازخونه بؤوس تدفئيو مالتي بزوح مخنياتاتا اللو زنا حجواغا جن حد خابت زعبي مخنياتاتو اتي إندستريا وطلب ناي سيلفر ويكا ناي برور أزيو اندا عابي غيدو برودكشن ناي سيلفر كا والحانت عبيتا يرأيان مالتي أفراينت ناي سيلفر ناي برور والحانتي عبيتا يرأيان طلبو جن أزيو اندا عابي غيدو نابنت
renewable energy ኣብ renewable energy ተተካእ ዝኾነ ፀዓት ኣብኡ ሶላር ብምሉእ እዚ ሕጂ ሶላር ስራሕ ዘሎ ሲልቨር የድልዮ እዩ ሲልቨር የድልዮ ወይ ከዓ ብሩር የድልዮ እዩ ማለት እዩ renewable energy ከዓ ሃገራት ብምልአን ዘለዎን ፀዓት ፀሓያዊ ፀዓት ታዛዓቤት ምንጭ ፀዓትና ዝኾነ ፀሓያዊ ፀዓት እንዳተከኦ ይኸዳ ስለ ዘለዋ even ዋላ ስፔስ ሶላር ጀነሬሽን ስፔስ ዳታ ሴንተር ገለ ብዙሕ ዋላ ኣብ ስፔስ ውን ከምዚ ናይ ዳይሰን ስፌር ንሕና ታይፕ 2 ሲቪላይዜሽን ምስኮና እንገብሮ ነገር ብዙሕ ኣብ ስፔስ ውን ማለያ ዘይብሉ ሶላር ፓነልስ የድልየና ስለ ዘሎ ዋላ ኣብ ስፔስ ማለት እዩ ቅታ ምክንያቱ ዝዓበየ ምንጭ ፀዓት ናይ ዝኸባቢ ፀሓይ ስለ ዝኾነት ንዑ ኢና ክንጥቀመሉ ንፍትን ዘለና ኣብኡ ኸ እቲ ሸውሃት ናይ ሲልቨር ኣዝዩ እንዳዓበየ ኸይዱ ማለት እዩ ካልኣይ ሸውሃት ናይ ሲልቨር ኢቪ ኣብ ኤሌክትሪክ ቬሂክል ማለት እዩ ኣብ ኤሌክትሪካውያን መካይን ኣብ ዓለም ኣዝዩ እንዳዓበየ እዩ ዝኸይድ ዘሎ ትናተን ፕሮዳክሽን ኣድላይነትን ኣገዳስነትን እውን እንዳዓበየ እዩ ዝኸይድ ዘሎ ማለት እዩ ሰብሲ ካብቲ ናይ ነዳዲ ክጋላገል እዩ ዝፍትን ዘሎ ብኡ መንፅር ኣብ ኢቪ ሲልቨር ኣዝዩ ኣገዳሲ ሓፂን እዩ ማለት እዩ ኣዝዩ ገዳሲ ሓፂን እዩ ብኡ መንፅር እዞም ናይ ኤሌክትሪክ መካይን ዘፍርዩ ትካላት ንሲልቨርሲ ዋጋ ከማናይ ሪዩኒየም ዘለዉ በቃ እቲ ፊዚካል ሲልቨር ንክገዝኡ እቲ ዝተሓፅበት ብሩር ንክገዝኡ ኣዝዩ ልዑል ሸውሃት እዮም ዘርእዩ ዘለዉ ከምኦም እውን ዝገዝኡ ዘለዉ ብኡ መንፅር ከዓ ዕደንኡ ከዓ ክንሪኦ ኢና ዕደንኡ ከዓ ይወሰኽን ዘሎ ማለት እዩ ኣብ ቴክኖሎጂ ኤን ኮኔክቲቪቲ እንተዳ መፂና ቴክኖሎጂ ኣብ 5G ኣብዚ 5th generation ዝበሃል ናይ ኢንተርነት ኦፍ ቲንግስ ንነገራትን ንዲጂታላውነትን ንነገራውነትን ክልቲዩስ ሃይብሪድ ናቱ ወይ ከዓ ናቱ ሕብረት ንሪኦ ዘለና ኣብኡ ከዓ ሲልቨር ኣዝዩ ኣገዳሲ እዩ ማለት እዩ ኣብ ኮኔክቲቪቲ ኣገዳሲ እዩ ብኡ መንፅር ከዓ ናይ ሲልቨር ኮንሳምፕሽን ብኡ ኣዝዩ እንዳዓበየ ይኸይድ ኣሎ ማለት እዩ ሶ በዚ መንፅር ሲልቨር ተጠላብነቱ ወይ ከዓ ብሩር ተጠላብነቱ ኣብ ዓለም እንዳዓበየ ከይዱ ማለት እዩ ብኡ መንፅር ከዓ ሲልቨር ኣብ ሰዓት እዚ ዋጋ ናይ ሲልቨር እንተዳሪእና ከባቢ 71 ንሪኦ ኣለና ማለት እዩ 71 ንሪኦ ኣለና all the way ክሳዕ 72 ከባቢ በፂሑ ነይሩ ሕጂ ከዓ 71 ንሪኦ ኣለና ማለት እዩ እዚ ጠጠው ዝብል እውን ኣይኮነን ምክንያቱ ጠጠው ዘይብለሉ ምክንያት ከዓ ሕጂ ክንርኢ ኢና ማለት እዩ መሊሱ ዝውስኽ ዓይነት መገዲ ምዃኑ ክንሪኦ ኢና ማለት እዩ ሶ ስለምንታይ እዩ መሊሱ ካብዝን ላዕሉ እውን ክውስኽ ተኽእሎ ኣለዎ ንብሎ ዘለና ሕጂ ብጣዕሚ ናይ ሲልቨር ሾርቴጅ ኣሎ ብዓለም ዋሕዲ ሕፅረት ናይ ሲልቨር ኣሎ ማለት እዩ እዚ ክኸውን ዝኽኣለ ከዓ ን5 ዓመት ተኸታታሊ ሲልቨር ማይኒንግ ዴፊሲት ኣሎ ማለት እዩ ካብ 2020 ናትሒዙ ዓመታዊ ከባቢ 95 ሚልዮን ኣውንስ ናይ ሲልቨር 95 ሚልዮን ዝኣክል ኣውንስ ናይ ሲልቨር ዋሕዲ ኣሎ ካብቲ ዓለም ትደልዮ ማለት እዩ እዚ ኣብዛ ዓመት እዚ ጥራይ ዝኾነ ኣይኮነን ካብ 2020 ኣትሒዙ ሲልቨር እቲ ዝድለን እቲ ዘሎ ቁሩብ ሲልቨርን እቲ ዝጥለብ ዘሎ ኣዝዩ እንዳዓበየ ስለ ዝኸደ ጠቕላላ ክሳዕ ከባቢ 820 ሚልዮን ኣውንስ ሲልቨር ሕፅረት ኣሎ ብዓለም ማለት እዩ ኣዝዩ ብዙሕ ቁፅሪ እዚ ንኣብነሲ ትደልዮ ዓለም ትደልዮ እንተዳ 200 ሚልዮን ኣውንስ እንተዳ ኮይኑ ንዓመት ሲልቨር ዕደና ናይ ሲልቨር ኢንዳስትሪ ዘፍርዮ ግን 120 ሚልዮን ኣውንስ ጥራይ ይኸውን ማለት እዩ በዚ መንፅር ከዓ እቲ ተጠላብነት እንዳዓበየ ኸይዱ ሕፅረት ከዓ ኣሎ ማለት እዩ ሕፅረት እንተዳ ሃልዩ ከዓ ናይ ቀረብ ሕፅረት እንተዳ ሃልዩ ኮይኑ ከዓ ዋጋ ግድን ክውስኽ ማለት እዩ ሶ በዚ መንፅር ናይ ሲልቨር ኣገዳስነት እንዳዓበዩ ኣብዚ እውን ጠጠው ዝብል ከም ዘይኮነ ኢና ንርኢ ዘለና ማለት እዩ ጎልድ ቱ ሲልቨር ሬሾ ወርቅን ኦል ታይም ሃይ ሃሪሚ ንሪኦ ኣለና ጎልድ ምስ ሲልቨር ሬሾ ክንረኣዮ ከለና ከዓ ዩዥዋሊ ኣብዚ ሰዓት እዚ ካብ 85 to 1 85 to 1 ናብ 64 to 1 ወሪዱ ኣሎ ማለት እዩ ጎልድ ቱ ሲልቨር ሬሾ ክንረኣዮ ከለና እዚ ግን ክሳዕ 30 to 1 እውን ዝወረደ ዓይነት ሬሾ እዩ እዚ ማለት ጌና ብሕጂሲ ሲልቨር ነቲ ወርቂ ዝኸዶ ጉዕዞ ንዕኡ ከርክቦሲ ጌና ኣብ ናይ ዲማንድ ዞን እዩ ዘሎ ማለት እዩ ጌና እቲ ናይ ዕቤት ናይ ሲልቨር ሲ ዘቋርፅ ብቐሊሉ ዘቋርፅ ኣይኮነን በዚ ንሪኦ ዘለና ማለት እዩ ሶ ሲልቨር ኣብዛ ዓመት እዚ 141% ክዕብየሉ ዝኽኣለ እቲ ምኽንያታት በቃ ፊዚካል ዲማንድ ናይ ሲልቨር ዓብሎ ብዓለም
ቴክኖሎጂታት ዘሎ ኤሌክትሮኒክስ ዘሎ ኢቪ በሎ ካልእ በሎስ ብምሉኡ ኣገዳስነት ናይ ብሩር እንዳዓበየ ይኸይድ ስለ ዘሎ ብኢንዳስትሪ ደረጃ እንዳዓበየ ይኸይድ ስለ ዘሎ ብሩር ኣዝዩ ኣገዳሲ እንዳኾነ ይኸይድ ኣሎ ማለት እዩ ብተወሳኺ ከዓ ቻይና ካብ 2026 ጃንዋሪ ኣትሒዛ ሲልቨር ካብ ዓዳ ንኸይወፅእ ክልኪላ ኣላ ተወሳኺ ጂኦፖለቲክስ ከዓ ማለት እዩ ስለምንታይ እያ ዝኸልኪላ ኣገዳስነቱ ኣዝዩ ዓብዪ ብቐሊል ክትሸጦ ይደልየትን ኤንድ 700 ኣብ ዓለም ዝፃረ ሲልቨር ከዓ ዝፃረ ብሩር ከዓ ኣብ ቻይና ይፃረ ማለት እዩ ቻይና ሕጂ ሙሉእ ብምሉእ ሞኖፖሊ ናይ ረር እርዝ ሒዛላ ናይ ሲልቨር ሒዛላ ናይ ጎልድ ሒዛላ ቻይና ዳርጋ እቲ ሎንግ ተርም ጌም ነዚ ኢስት ነዚ ዌስት ሲ ከመይ ጌርካ ኮምፕሊትሊ ናይ ማኒፋክቸሪንግ ዓቕሙ ኣዳኺምካ እስኻ እንኮ ሱፐር ፓወር ትኸውን ብዝግባእ ተፃወተሉ ዘላ ነቲ ፀወታ ማለት እዩ ሲልቨር ከዓ ኣብ ቻይና እዩ 700 ማኒፋክቸር ዝኾን ሪፋይን ዝኾን ዝፃረ ማለት እዩ ሓመድ ከይዱ ተዓዲኑ ኣብ ቻይና እዩ ዝፃረ ነዚ ከዓ ቻይና ካብ 2021 ኣትሒዛ ካብ ጃንዋሪ ቶታሊ ዝኾነ ዓይነት ሲልቨር ክወፅእ እንተደኣ ኮይኑ ከዓ ኣብ ቤጂን ተራእዩ ተፃርዩ ናበይ ይኸይድ ኣሎ ልክዕ ከምዚ ብታሪፍ ኣሜሪካ ነቲ ናይ ዶላር ዌፐናይዝ ትገብሮ ዘላ ናብ ሙሉእ ዓለም ብታሪፍ ገይራ ቻይና ከዓ ነቲ ሒዛቶ ዘላ ናይ ማኒፋክቸሪንግ ወይ ከዓ ናይ ፍራይነት ሓይሊ ንዕኡ ከም ዕጥቂ ወይ ከም ዌፐን ኣንጻር ፀላእታ ክትጥቀመሉ ስለደሊ ሲልቨር ንኸይወፅእ ከልኪላ ኣላ ማለት እዩ እዚ እንተደኣ ኮይኑ ከዓ ኣብ ዕዳጋ ዘሎ ሲልቨር ተጠላብነቱ እንዳዓበየ እቱ ቀረቡ ከዓ እሱ ጥራይ እንዳኾነ ይኸይድ ኣሎ ማለት እዩ ብኡ መንፅር ሲልቨር እዙን ትክክለኛ ዋግኡ ይኮነን እዩ ዝበሃል ዘሎ ማለት እዩ ትክክለኛ ዋግኡ ይኮነን ካብዝን ላዕለሲ ኣዝዩ እንዳዓበየ ክኸይድ ዝኽእል ዓይነት ሓፂን እዩ ማለት እዩ ንሓሙሽተ ዓመት ከዓ እንተደኣ ደፊሲት ኣጋጢሞ ንሓሙሽተ ዓመት ሲ ኣብ ዓለም ዝድለ ሲልቨርን ኣብ ዓለም ዘሎ ሲልቨርን እንተደኣ ፍልሊ ኣዝዩ ዓብ ጋፕ ኣጋጢሞ ሲ ሲልቨር ኣድላይነቱ እንዳዓበየ ይኸይድ ከም ዘሎ በዚ እውን ክንርኢ ንኽእል ኢና ማለት እዩ ስለዚ እዚ ንሪኦ ዘለና 71 መሊሱ ወሲኹን ኣብ ቀረባ ግዜ 100 ክኸውን ክንሪኦ ኢና ካብኡ እውን ከዓቢ ምክንያቱ ሲልቨር ብተወሳኺ ሲልቨር ባይዘወይ ካብ መጀመርያ ትሒዝካ ዕደና ካብ ናይ ዕደና መስርሕ ትሒዝካ ክሳዕ ፕሮዳክሽን ትበፅሕ ጥራይ ንባዕሉ እውን ቀሊል ዘይኮነ ዓመታት እዩ ዝወስድ ክሳዕ 5 ዓመት እዩ ዝወስድ ክሳዕ 5 ዓመት ዝወስድ እንተደኣ ኮይኑ እዚ ሕጂ ዘሎ ሲልቨር ጥራይ ብዓለም ዘሎ ክህሉ ዋላ ንዝቕፅል ዘሎ 5 ዓመት እንተደኣ መፅኡ ከዓ ውሑድ እዩ ክመፅእ ምክንያቱ ቀሊል ዘይኮነ ዓይነት ግዜ እዩ እውን ዝወስድ እቲ ናይ መስራሕ ፍራይነት ብኡ መንፅር ከይኮነ ከዓ ኣይተርፍን ንጎልድ ሙሉእ ብሙሉእ ኣዋፃፂእዎ ንሪኦ ዘለና ጎልድ ያ ከም መዕቀብ ርእሰ ማል ንጥቀመሉ ኢና ብሪክስ ሃገራት ናይ ሓባር ካረንሲ ኢለን ጎልድ ስታንዳርድ ወርቄን ዝእክባ ዘለዋ ብዙሓት ሃገራት ወርቂ ይእክባ ኣለዋ ምክንያቱ ኣብ ፔፐር ኣብዚ ፔፐር ካረንሲ ዘለዎን ወይ ከዓ ኣብዚ ናይ ወረቐት ካረንሲ ዘለዎን ምትእማን ኣዝዩ እንዳጎደለ ኸይድ ኣሎ ማለት እዩ ኣዝዩ እንዳጎደለ ኸይድ ስለ ዘሎ ሃገራት ጎልድ ይሕዛ ቢትኮይን ሕዛ እዚ ከም መዕቀብ ርእሰ ማል ብኢንዱስትሪያል ደረጃ ሲልቨር ግን ፍልይ ዘብሎ ኢንዱስትሪያዊ ኣድላይነት ኣለዎ ካብ ወርቂ ሲ ኣዝዩ ዘፍልዮ ወርቂ መዕቀብ ርእሰ ማል ጠቕመካይ ብርግፅ ኢንዱስትሪያዊ ኣገዳስነት ግና እውን ኣለዎ ግን ኣይከም ሲልቨር ኣዝዩ ዓብ ዝኾነ ኢንዱስትሪያዊ ኣገዳስነት ስለ ዘለዎ ብኡ መንፅር ሲልቨር ሙሉእ ብሙሉእ ንጎልድ ኣዋፃፂእዎ እዚ ዓመት እዚ ንሪኦ ኣለና ከባቢ 141% ከዓ ወሲኹ ማለት እዩ ሶ ካብዝን ላዕሊ ክውስኽ ክእል ዶ ያ ክውስኽ ክእል እዩ ካብዝን ላዕሊ ክውስኽ ክእል እዩ ምክንያቱ ዝቕረብ ዘሎ ሲልቨርን ዝጥለብ ዘሎ ሲልቨርን ፍልልዩ ሰማይን ምድርን ስለ ዝኾነ እቲ ጠለብ ኣዝዩ ዓቢ ስለ ዝኾነ ማለት እዩ ሶ ከም ኢንቨስተራት ከመይ ጌርና ኢና ሲልቨር ክንገዝእ ንኽእል ሲልቨር ብክልተ መገዲ ክንገዝኦ ንኽእል ኢና ሲልቨር ከም ETF ክትገዝኦ ትኽእል ኢኻ ከም ETF ጌርካ ክትገዝኦ ትኽእል ኢኻ ሲልቨር which is paper silver ትገዝእ ኣለኻ ማለት እዩ እዚ ናቱ ጥቕሚ ኣለዎ anytime ካሽ ኣውት ገብሮ ትኽእል ኢኻ እንተኾነ እሳቶም ሒዞሞ ዘለዎ ሲልቨር ምስቲ ንሳቶም ትሬድ ዝገብርዎ ዘለዎ ሲልቨር ፍልልይ ፈጥሪ ማለት እዩ ንኣብነት ሓደ ETF 1 ሚልዮን ኣውንስ ሲልቨር ኣለና ኢሉ ሓደ ናይ ሲልቨር ETF ናይ 3 ሚልዮን ኣውንስ ETF ክሬት ክገብር ክእል እዩ ማኒፕሌት ኣሎ ኣብኡ ማዓት ማኒፕሌሽን እዩ ዘሎ ማለት እዩ ስለዚ ብኡ መንፅር እስኻ እቲ ሒዝካዮ ዘለኻ ETF ሲልቨር
ننوح እዋን ንኽትሕዞ ተመካሪ ኣይኮነን ማለት እዩ እንታይ ዳ ተመካሪ እንተዳይልና ሲልቨር ፊዚካል ሲልቨር ክትገዝእ ክትክእል ኣለካ ፊዚካል ሲልቨር ምግዛእ እዩ ትንዓኻ ዝዓበ ረብሓ ዝህበካ ማለት እዩ እዚ ፊዚካል ሲልቨር እዚ ኸይድካ ካብ ዕዳጋ ሲልቨር ዝሸጡ ናይ ብሩር ዝሸጡ ዌል ኖውን ዝኾኑ ኢንሹርድ ዝኾኑ ሰርቲፋይድ ዝኾኑ ኣብቲ ዘለኸ ሃገር ከይድካ ካብኦም ብሩር ምግዛእ ፋይናንሲያዊ ምኽሪ ይኮነን ግን ክትገዝእ እንተዳደሊኻ ወይ ከዓ ኢንቨስት ክትገብር እንተዳደሊኻ ሲ ብሩር ከይድካ ካብኦም ክትገዝእ ትኽእል ኢኻ ብባርስ ናይ 1 ኪሎግራም ዋንገለ እንዳበለ ይሽየጥ እዩ ስለዚ ካብኦም ብሩር ክትሕዝ ትኽእል ኢኻ ማለት እዩ ሌጋል ኢኻ ብሩር ከም ጌርካ ክትሕዝ ትኽእል ኢኻ ስለምንታይ ማሓዘት ለካ ምክንያቱ ዋጉ ኣዝዩ እንዳኸበረ ኸይድ ኣሎ ሰባት ኣብ ፊያት ካረንሲ ዘለዎም እምነት እንዳጠፈአ ይኸይድ ስለ ዘሎ ከም መተካእቱኻ ጎልድ ሲልቨር ቢትኮይን እንዳሓዙ ይኸዱ ስለ ዘሎ ሰኻኻ ከም ሰብካ ያ ክትሕዞ እንተዳደሊኻ ክትሕዞ ትኽእል ኢኻ ፋይናንሲያዊ ምኽሪ ይኮነን ብርግጽ ግን ሲልቨር ብኡ መንጽር ክትሕዞ እንከለኻ ዝበልጽ ካብ ፔፐር ሲልቨር ትሕሲ ብኢቲኤፍ ሲልቨር ካብ ትሕዝ ወይ ከዓ ናይ ሲልቨር ማይንስ ገብራት ካላት ከዓ ናተን ስቶክ ክትገዝእ ትኽእል ኢኻ ዝበለጸ ከዓ ሲልቨር ኮይን ማለት እዩ ከምዚ ንሪኦ ዘለና ሲልቨር ባር ወይ ከዓ ሲልቨር ኮይን ከዓ ከድካ ፊዚካል ንሲልቨር ንብሩር ክትገዝኦ ትኽእል ኢኻ ማለት እዩ በዚ መንጽር እዚ ጌርካ ክትገዝእ ትኽእል ኢኻ ያ ናይ ሎም ዝነበረና መደብ ብዛዕባ ሲልቨር ነዚ መስል 27 ዙርያ ስልጠና ናይ ኢንቨስትመንት ክንጅምር ኢና ሕጂ ምዝገባ ጀሚርና ኣለና which is 26 ዙርያ ኢና ንምህር ዘለና 27 ከ ምዝገባ ጀሚርና ኣለና ሊንክ ኣብ ዲስክሪፕሽን ገድፈልኩም እንተ ብዛዕባ ኢንቨስትመንት ብዛዕባ ፋይናንስ ብዛዕባ ኢኮኖሚ ብዛዕባ ወፍሪ እንተ ትፈልጡን ክትርድኡን እሞኻ ኢንቨስትመንት ክጅምሩ እንተ ደሊኹም ኣብ ኳንተም ስኩል ምሳና ክትመሃሩ ትኽእሉ ኢኹም ጽኒልኩም ስለሰማዕኹምኒ ኣዝየ መስግን thank you so much and merry christmas and happy holidays ka nukhulna ማለት